ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ሰሉስ 25 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽላይ። ፈለማ ኣርእስተ ዜና። ዑደት ህያብ ናጽነት ብምኽንያት በዓል ናጽነት ካብ ናቕፋ ተበጊሱ። መበል 30 ዓመት ዝኽሪ ረፈረንደም ኤርትራ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ተጸንቢሉ። ሃገራዊ ክፍሊ ፌደሬሽን ሰራሕተኛታት ኤርትራ ብምኽንያት ኣህጉራዊ መዓልቲ ሰራሕተኛታት ዝተፈላለየ ንጥፈታት የካይድ ኣሎ። ማእከላዊ ስርዓት ሕቡራት ሃገራት ገለ ሃገራት ብዝፈጠረኦ ቅልውላው ተዘሪጉ ከም ዘሎ ሚኒስተር ጉዳያት ወጻኢ ሩስያ ወቒሱ። ኣብ ኣፍሪቃ፣ ኤስያን ደቡብ ኣሜሪካን ዝርከባ ሓያሎ ሃገራት ናብ ውድብ ብሪክስ ክጽንበራ ሕቶ የቕርባ ኣለዋ። ሩስያ ኣብ ልዕሊ መዓስከር ሓይሊ ባሕራ ክካየድ ንዝተሓስበ መጥቃዕቲ ሰብ ኣልቦ ነፈርቲ ከም ዘበርዓነት ኣፍሊጣ። ናብ ዝርዝሩ ክንሰግር፣ ኣካል መደባት ጽምብል ናጽነት ዝኾነ ዑደት ህያብ ናጽነት ትማሊ 24 ሚያዝያ ካብታ ትእምርቲ ጽንዓት ዝኾነት ናቕፋ ተበጊሱ ኣሎ። ነቲ ስነ ስርዓት ዝተኸታተለ ወኪል ኤሪና ደምሳስ ጸጋይ ንዝለኣኾ ጸብጻብ ገረመስቀል ገረዝግሄር ከቕርቦ እዩ። ብምኽንያት እቲ ቅያ ስጡም መስርዕ ብዝብል ቴማ ዝጽንበል መበል 32 ዓመት ናጽነት ኤርትራ ዝተወደበ ዑደት ህያብ ናጽነት ትማሊ 24 ሚያዝያ ኣብ ሰዓታት ቅድሚ ቀትሪ ካብ ናቕፋ ተበጊሱ። ኣብ ፊደል ፐ ኣብ ዝተኻየደ ወግዓዊ ስነ ስርዓት፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ኣዛዚ ተወርዋሪ እዚ ብሪጋደር ጀነራል ሓድሽ ኤፍረምን ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል መልኣከ ተስፋማርያምን ዝርከብዎም ሰብ መዝን ኣዘዝቲ ሰራዊትን ከምኡውን ህዝቢ ንኡስ ዞባ ናቕፋ ተረኺቦም ነይሮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዐቶ ቃል፣ ቀንዲ ዕላማ ዑደት ህያብ ናጽነት፣ ክብሪ፣ ሃብቲ፣ መንነትን ርስትን ሓመድና ወለዶታት ፈሊጦም ክጥቀሙሉን ክከላኸሉሉን በቲ ሓደ፣ ሌላ ምስ ታሪኽ፣ ባህልን ኣገደስቲ ቦታታትን ሃገርና ንምግባርን መብጽዓና ንምሕዳስን ድማ በቲ ካልእ ምዃኑ ጠቒሳ፣ እቲ ናብ ዑደት ዝብገስ ዘሎ ሓመድ ብደምን ኣዕጽምትን ሰማእታትና ዝተጨበጠን ረዚን ትሕዝቶ ዝሓቖፈን ምዃኑ ገሊጻ። ሓላፊት ክፍሊ ባህልን ስፖርትን ወይዘሮ ዘይነብ ዑመር ብወገና፣ መሬት ኤርትራ ህይወት ጀጋኑ ዝተኸፍለሉ መሰረት ዓንዲ ጽንዓትናን መኸተናን ስለ ዝኾነ፣ ከይድፈር፣ ወለዶታት ሕድሪ ሰማእታት እናውረሱ ሰላምን ልምዓትን ከውሕሱ ዘዘኻኽር ኣጋጣሚ ከም ዝኾነ ሓቢራ። ኣብ መወዳእታ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ጽዋእ ህያብ ናጽነት ካብ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ተረኪባ፣ ምልክት መንነትናን መስዋእትነትናን ዝኾነ ሓመድ ብምእታው፣ ንኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ፣ ኣቶ ያዕቆብ እድሪስ ድማ ንወረስቲ ሕድሪ መንእሰያት ብምርካብ ብልዑል ሃገራዊ ሓበን ብምቃዕ ነጋሪት ዑደታ ፈሊማ። እታ ጽዋዕ ኣብቲ ዞባ ብንኡሳን ዞባታት ኣዶብሓን ቆሮራን ጀሚራ፣ ብመሬት 500 ኪሎ ሜተር፣ ብኣየር 235 ኪሎ ሜተር፣ ብባሕሪ ድማ 110 ኪሎ ሜተር ዝሽፍን ዑደት ከተካይድ እያ። ህዝቢ ኤርትራ ናጽነቱ ክረክብ ዝነበሮ ሕጋውን ባህርያውን መሰል ምስ ተነፍጎን ዘካየዶ ሰላማዊ ቃልሲ ብዓሎቕ ምስ ተመለሰሉን ረዚን ዋጋ ዝኸፈለሉ ዕጥቃዊ ቃልሲ ከካይድ እዩ ተገዲዱ። እዚ ቃልሲ እዚ ኣብ 1991 ብዓወት ምስ ተዛዘመ፣ ነቲ ብደሙ ዘረጋገጾ ናጽነቱ ኣብ ቅድሚ ዓለም ብድምጹ ክድርዖ እዩ ወሲኑ። ካብ 23 ክሳብ 25 ሚያዝያ 1993 ኣብ ዘካየዶ ረፈረንደም ድማ፣ 99.8 ሚእታዊት እወ ንናጽነት ብምድማጽ፣ ኤርትራ መበል 182 ኣባል ውድብ ሕቡራት ሃገራት ብምዃን ግቡእ ቦታኣን ክብራን ረኺባ። እዚ ኣብ ታሪኽ ህዝቢ ኤርትራ ዕዙዝ ቦታ ዝሕዝ ታሪኻዊ መስርሕ፣ ሎሚ ዓመት መበል 30 ዓመቱ እዩ። ትማሊ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ንዝተኻየደ ጽምብል ዝምልከት ጸብጻብ በጺሑና ኣሎ። ዮናስ ኣብርሃም ከቕርቦ እዩ። መበል 30 ዓመት ዝኽሪ ሪፈረንደም ኤርትራ ብ24 ሚያዝያ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ኒውዮርክ ተጸንቢሉ። ኣብዚ ብቀዋሚ ኤምባሲ ኤርትራ ኣብ ውድብ ሕቡራት ሃገራት ዝተወደበ መደብ፣ ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራት ኣብ ሪፈረንደም ኤርትራ ዝነበረ ሊባኖሳዊ ኣሰይድ ሰሚር ሳምባር፣ ልዕሊ 100 ዝኾኑ ኣምባሳደራትን ዲፕሎማሰኛታትን ሃገራትን መንግስታትን፣ ተወከልቲ ማሕበረ ኮም ኤርትራውያን ነበርቲ ኒውዮርክ፣ ከምኡውን ፈተውትን ኣዕሩኽትን ኤርትራ ተሳቲፎም ነይሮም። ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያም ኣብ ዘስምዐቶ መኽፈቲ ቃል፣ ንዕዙዝነት ናይታ ዕለት ኣብ ታሪኽ ህዝቢ ኤርትራ ብምጥቃስ፣ ንዕዱማት ስለቲ ተገዳስነቶምን ኣኽብሮቶምን ኣመስጊና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ካብ ኣስመራ ብማንዛ ኣብ ዘመሓላለፎ መልእኽቲ፣ ታሪኻዊ ሪፈረንደም ኤርትራ ድሕሪ 40 ዓመታት ናይቲ ውድብ ሕቡራት ሃገራት ንሕጋውን ባህርያውን መሰል ህዝቢ ኤርትራ ንናጽነት ብምንፋግ፣ ኤርትራ ብፈደረሽን ምስ ኢትዮጵያ ክትቁረን ዘሕለፎን ንህዝቢ ኤርትራ ከቢድ ዋጋ ዘኽፈሎ ዕጥቃዊ ቃልሲ ከካይድ ዝደፋፍኦን ውሳነ ቁጽሪ 390 AV ዝተኻየደ ምዃኑ ብምጥቃስ፣ ህዝቢ ኤርትራ ብቓልሱን መስዋእቲ ብሉጻት ደቁን ንዘረጋገጾ ዘይገሃስ መሰሉ ንናጽነትን ሃገርነትን ንዓለም ንምጉላሕ ምቹእ መድረኽ ከም ዝፈጠረሉ ኣብሪሁ። ናይ ክብሪ ዕዱም ፍሉይ ልኡኽ ዋና ጸሓፊ ውድብ ሕቡራት ሃገራት ኣብ ሪፈረንደም ኤርትራ ዝነበረ ኣሰይድ ሰሚር ሳምባር ድማ፣ ኣካል ናይቲ ቅድሚ 30 ዓመታት ዝተኻየደን ሉዓላውነት ኤርትራ ዘረጋገጸን ታሪኻዊ መስርሕ ሪፈረንደም ክኸውንን ካብ ዝኽርታቱ ከካፍልን ምብቅዑ ዝስምዖ ክብርን ሓበንን ልዑል ምዃኑ ገሊጹ። እቲ መስርሕ ክቱር ድሌት ህዝቢ ኤርትራ ንናጽነት ዝተመስከረሉን ኣብነታውን ምንባሩ ብምጥቃስ፣ ምዉቕ ኣቀባብላን እንግዶትን ህዝቢ ኤርትራ ኣብ ዝኽሩ ህያው ከም ዘሎ ሓቢሩ። ኣብቲ ጽምብል ዝተሳተፉ ኣምባሳደራትን ወከልትን ኒካራጓ፣ ሲንጋፖር፣ ቻይና፣ ሩስያ፣ ኢትዮጵያ፣ ዩጋንዳ፣ ሩዋንዳ፣ ፓኪስታን፣ ሶርያ፣ ዲሞክራስያዊት ሪፓብሊክ ኮንጎ፣ ሞሮኮ፣ ታጃኪስታን፣ ሕብረት ኤውሮጳ፣ ሕብረት ኣፍሪቃን ውድብ ሕቡራት ሃገራትን ኣብ ዘስምዕዎ ናይ ዮሃና መልእኽቲ፣ ሪፈረንደም ኤርትራ ብልዑል ተሳትፎን ውዳቤን ህዝቢ ዝተኻየደን ድሌት ህዝቢ ኤርትራ ንናጽነት ዘመስከረን ብምንባሩ፣ ብኣብነት ዝዝከር መስርሕ ከም ዝኾነ ገሊጾም። ከም ኣካል ናይቲ መሰናድኦታት፣ ትማሊ ኣብ ሰዓታት ቅድሚ ቀትሪ ኣብ ቀጽሪ ናይቲ ህንጻ፣ ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ወይዘሮ ሶፊያ ተስፋማርያምን ኣባላት ናይቲ ኤምባስን ከምኡውን ሰበ ስልጣን ናይቲ ውድብ ኣብ ዝተረኽብሉ ስነ ስርዓት ምስቃል ባንዴራ ኤርትራ ተኻይዱ። ኣብቲ ጽምብል ብተወሳኺ፣ ቅድሚ 30 ዓመታት ካብ 23 ክሳብ 25 ሚያዝያ 1993 ዝተኻየደን ዕዙዝ ተሳትፎ ህዝቢ ኤርትራ ኣብ ውሽጥን ወጻእን ዝተረጋገጸሉን ሪፈረንደም ኤርትራ ዘንጸባርቕ ሓጺር ናይ ቪድዮ ምርኢት ቀሪቡ። ኣብ ዞባ ጋሽ ባርካ ኣብ ኣስታት 7300 ሄክታር ዝለምዕ ዘሎ ኣሕምልትን ፍረታትን ዝምስገን ውጽኢት ይርከቦ ከም ዘሎ ጨንፈር ሚኒስትሪ ሕርሻ ገሊጹ። ንጸብጻብ ወኪል ኤሪና ኣካል መብራህቱ ሻም ተወልደ ከቕርቦ እዩ። ኣብ ዞባ ጋሽ ባርካ ኣብ ገማግም ዓበይቲ ሩባታት ብውልቂ ሓረስቶት ዝካየድ ልምዓት ኣሕምልትን ፍረታትን ዝምስገን ውጽኢት የመዝግብ ከም ዘሎ ጨንፈር ሚኒስትሪ ሕርሻ ገሊጹ። ሓላፊ ልምዓት ኣሕምልትን ፍረታትን ኣቶ ሙልጌታ ሓጎስ ንኤሪና ኣብ ዝሃቦ ሓበሬታ፣ ኣስታት 7700 ሄክታር ኣሕምልትን 1600 ሄክታር ፍረታትን ብውልቂ ሓረስቶት ይለምዕ ከም ዘሎ ብምጥቃስ፣ ትሕዝቶ ትሕተ ባይታዊ ማይን ብልጫታት መሬትን ኣብ ግምት ብምእታው፣ ልዕሊ 90 ሚእታዊት ኣብ ገማግም ሩባታት ጋሽ ባርካ፣ ሳዋን ሰቲትን ከም ዝካየድ ኣረዲኡ። ኣብዚ ግዜ እዚ ልምዓት ኣሕምልቲ 7701 ኣሎ። እዚ ኮሚደረ፣ ሽጉርቲ፣ ባምያ፣ ድንሽ እውን ኣብዚ 2021 ዝተኣታተወ፣ ብፍላይ እቲ ወዒ ዝደሊ ኣሎ ማለት እዩ። ኣብቲ ፍረታት እንድሕር ርኢና ኸዓ 1607 ሄክታር ይሽፍን። ኣብዚ ሕጂ እቲ ዝበዝሐ ልዕሊ 70 ሚእታዊት ባናና ኮይኑ፣ ካብኡ ተኸቲሉ ለሚን፣ ኣራንሺ፣ ማንጉስ፣ መንደሪኒ፣ ግሬን፣ ፓፓዮ፣ እዚኣቶም በብደረጃኦም ይፈሪ ማለት እዩ። ኣብ ልምዓት ኣሕምልትን ፍረታትን ዝተዋፈሩ 1850 ሓረስቶት ከም ዘለዉ ጠቒሱ ድማ፣ ልዕሊ 80 ሚእታዊት ካብኣቶም ኣብ ንኡስ ዞባታት ኣቑርደት፣ ድገ፣ ተሰነይን ፎርቶ ሳዋን ከም ዝነጥፉ ብምብራህ፣ እቶታውነት ንምኽዕባት ዝካየድ ጻዕሪ ብዝሓየለ መልክዑ ይቕጽል ከም ዘሎ ሓቢሩ። ብቕዓት ኣልማዕቲ ንምሕያል እውን ሚኒስትሪ ሕርሻ ኣብ 16 ንኡስ ዞባታት ኣብ ውሑስ ኣጠቓቕማን ምትእትታውን ባህርያዊ ድኹዕን ጸረ ባልዕን ዘተኮረ ስልጠናታት ብቐጻሊ ብምሃብ፣ ከምኡ እውን ምስ ሚኒስትሪ ሃብቲ ባሕሪ ብምውሃድ ካብ ጻህያይ ባሕርን ተረፍ መረፍ ዓሳን ዝተዳለወ ባህርያዊ ድኹዒ ብምትእትታው ኣድማዒ ንጥፈታት የሰላስል ከም ዘሎ ኣቶ ሙሉጌታ ብተወሳኺ ገሊጹ። ቀጻሊ ትምህርቲ ዝህብ ሓደ፣ ካልእ ምቕራብ ሕርሻዊ እቶት ኣሎ። ብፍላይ ሕጂ ኣብዚ ግዜ እዚ ናይ ባህርያዊ ድኹዒ ባህርያዊ ጸረ ባልዕ ኣብ ምትእትታው እዩ ዝርከብ። ሕጂ እቲ ባህርያዊ ድኹዒ እንታይ እዩ? ካብ ዓሳን ካብ ጻህያይ ባሕርን ዝስራሕ። ሕጂ ድሮ 10,000 ሊትሮ ተዓዲሉ ኣሎ ንኣቑርደት፣ ተሰነይ፣ ሃይኮታ፣ ፎርቶ፣ ድገ። ኣብዚኣተን ንሓረስቶት ተዓዲሉ ኣሎ። ቀንዲ ሚኒስትሪ ሕርሻ ዝሰርሓሉ ዘሎ እንጂ ካብቲ ቀንዲ መደብና እዩ። ኣብቲ ዞባ ሸሞንተ ማሕበራት ኣልማዕቲ ከም ዘለዋ፣ እንተኾነ ከምቲ ትጽቢት ዝተገብረለን ውጽኢታዊ ስራሕ ክዓማ ከም ዘይከኣላ ዝሓበረ ኣቶ ሙሉጌታ፣ እቶም ዝጸዓሩን ሕብረተሰብን ኣብ ክንዲ ዝረብሑ፣ ኣብ መንጎ ዘለዉ ነጋዶ ዘይግብኦም ረብሓ የኻዕብቱ ብምህላዎም፣ እዚ ንኽእረም ኩሉ ዝምልከቶ ኣበርክትኡ ከዕዝዝ ጸዊዑ። ስልጠናታት ንህቦም ኢና። ጥቕሚ ማሕበር እንታይ ምዃኑ፣ ንምንታይ ኢኻ ትጥርነፍ? ሕጂ ሓደ ዕዳጋታት ትቆጻጸር፣ ካልኣይ ልቓሕ ንሓረስቶት፣ ዝደኸሙ ሓረስቶት ልቓሕ ባዕሉ ክህብ፣ ሳልሳይ ሕርሻዊ እትዋት ካብ መንግስቲ ካብ ምጽባይ ባዕሉ ሕርሻዊ እትዋቱ ክገብር፣ ኩሉ ግዜ ማሕበር ክድልድል ከም ዘለዎ ቀጻሊ ኢና ትምህርቲ ንህብ። ሓረስታይ ክንደይ ዝደኸመሉ ብ2 ቅርሺ ባናና ክሸይጥ፣ ኣብቲ ከዓ ተቐቢሎም እቶም ኣብ መንጎ ዘለዉ ልዕሊ 10 ናቕፋ ክኸስብሉ ሲ ብጣዕሚ ዘይወሓጠልካ ነገር እዩ። ኣብ መወዳእታ ድማ ኣብ ገማግም ሩባታት ዝካየድ ልምዓት ጀራዲን ንፍግረ መሬት ከይቃላዕ ቀወምቲ ናይ ፍረታት ኣግራብ ናይ ምትካል ባህሊ ክምዕብል፣ ሕጽረት ጸዓት ንምቅላል ከኣ ጀራዲን ተጠቀምቲ ሓይሊ ኤሌክትሪክ ዝኾኑሉ መንገዲ ክናደ ተላብዩ። ጀርዲን ካብ ሩባ ክርሕቕ ክኽእል ኣለዎ። ምኽንያቱ ኣብቲ ገማግም ሩባ እቲ ዓበይቲ ግራባት ይኸውን ዘሎ። ዋላ እውን እቲ ዓበይቲ ግራባት በዓል ዓርኮብኮባይ፣ በዓል ጨዓ፣ በዓል ገለ ይተኣለ ፍሩታ ክግበር ክኽእል ኣለዎ። ብፍላይ በዓል ማንጉስ ዓበይቲ ኣግራባት እዮም ዝኾኑ። ዋላ ኣራንሺ እውን ብዓቕሙ ጸገም የብሉን ማለት እዩ። ሕጂ መተካእትኡ ከምኡ ክግበር ኣለዎ። እቶም ኣብታ ገምገም ሩባ ዘለዉ ዝተወሰነ 200 ሜትሮ ድያ 300 ሜትሮ ኣግራብ ክተኽልዎ ከም ዘለዎ። ንዕኡ እውን ንሕና መደበር ፈልሲ ሕጂ ነቕውም ኣለና ኣብዚ ባረንቱ ማለት እዩ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ኣህጉራዊ መዓልቲ ሰራሕተኛታት፣ ይቕሬታ፣ ዝተፈላለየ ንጥፈታት የካይድ ኣሎ። ካብ ህዝባዊ ርክባት ናይቲ ኮንፈደሬሽን ዝተላእከ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ጴጥሮስ መንግስ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ኣህጉራዊ መዓልቲ ሰራሕተኛታት 2023 ንጹር ራእይ ስሙር ዕዮ ኣብ ትሕቲ ዝብል ቴማ ዝተፈላለየ ንጥፈታት የካይድ ኣሎ። እዚ ካብ 5 ሚያዝያ ጀሚሩ ዝካየድ ዘሎ ንጥፈታት ምስራሕ ዛላታትን ምኹዓት ጎዳጉድን ኣብ ደንበ ዛውል፣ ልግሲ ደም፣ ምስ ዕዮን ዓያይነትን ዝዛመድ ሰሚናራት፣ ዓውደ ዘተ፣ ከምኡውን ውድድራት ሓፈሻዊ ፍልጠትን ስነ ጽሑፍን ዘጠቓለለ እዩ። በዚ መሰረት ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ፣ መጻኢ ስራሕ፣ ዕድላትን ብድሆታትን ብዝብል ኣርእስቲ ብ18 ሚያዝያ ኣብ ዘካየዶ ሰሚናር፣ ቀንዲ ዕላማ ስራሕ ውልቃውን ማሕበራውን መሰረታዊ ድሌታት ደቂ ሰብ ንምምላእ ምዃኑ ብምሕባር፣ ምስ ዕቤት ኣፍራይነትን ምፍራይ ሕልፍን ትርፍን ግና ዕላማ ዕዮ እንተላይ ተወሰኽቲ ድሌታት ደቂ ሰብ ንምዕጋብ ኮይኑ ከም ዘሎ ኣብሪሁ። ቴክኖሎጂያዊ ምዕባለታት፣ ሓምላይ ቁጠባን ዴሞግራፊያዊ ለውጥን ካብቲ ቀንዲ ንመጻኢ ዕድላት ስራሕ ክጸሉ ዝኽእል ረቋሒታት ምዃኑ ዝጠቐሰ ኣቶ ወልደየሱስ፣ ኣብ መነባብሮ ዓየይቲ፣ ኣማራጺታት ኩነታት ስራሕ፣ ምጽባብ ጾታዊ ጋግን ምዕሩይነትን እወታዊ ተራ እኳ እንተለዎ፣ ኣብ መጻኢ ቀሊል ዘይኮነ ሸቕለት ኣልቦነት ከጓንፍ ከም ዝኽእል ብኣሃዛት ዝተሰነየ መብርሂ ኣቕሪቡ። ዝተናውሐ ሰዓታት ስራሕ፣ ግዝያውያን ናይ ሓጺር ግዜ ውዕላት፣ ትሑት ክፍሊት፣ ዋሕዲ ፖሊሲታት ሞያዊ ድሕነትን ጥዕናን፣ ሕጋዊ ጽላል ዘይምህላው፣ ከምኡውን ምብዛሕ ዘይዕላዊ ስራሓት ገለ ካብቲ ኣብ መጻኢ ከጓንፍ ዝኽእል ብድሆታት ምዃኑ እውን ኣሚቱ። ኣብ መወዳእታ መንግስቲ ኤርትራ ኣብ ሃገራዊ ቻርተር፣ ማክሮ ፖሊሲን ሕጊ ዕዮ ኤርትራን ምርኩስ ብምግባር ሕጋጋትን መምርሒታትን ኣውጺኡ፣ ኩሉ ዜጋ ኣዕጋቢ ስራሕ ክህልዎ ካብ ቀዳምነታቱ ሰሪዑ ይሰርሓሉ ከም ዘሎ ሓቢሩ። እዚ ከምዚ ኢሉ እንከሎ፣ ከም ኣካል ናይቲ ዝካየድ ዘሎ ንጥፈታት፣ ባህሊ ዓያይነትን ኣፍራይነትን ብዝብል ኣርእስቲ ብ20 ሚያዝያ ዓውደ ዘተ ተኻይዱ። ኣብዚ ምስ ልምዓትን ቁጠባዊ ዕብየትን ኣፍራይነትን መሃዝነትን ብዓይኒ ምሕደራ፣ ከምኡውን ተበግሶ፣ ድርኺት፣ ተዋፋይነትን ምህናጽ ትካላዊ ባህልን ዝተኣሳሰረ ዓውደ ዘተ፣ ካብ ሚኒስትሪ ዕዮን ማሕበራዊ ድሕነትን ኣቶ መኮንን ኣስፍሃ፣ ካብ ሚኒስትሪ ፋይናንስን ሃገራዊ ልምዓትን ኣቶ ነማርያም ዮሃንስ፣ ካብ ማእከል ትካላዊ ብቕዓት ኤርትራ ኣቶ ዮናስ ገብረሂወት፣ ካብ ባንክ ልምዓት ኤርትራ ድማ ኣቶ ተኽለ ዳንኤል ከም ተዛተይቲ ተሳቲፎሞ። ብኻልእ ወገን፣ ካብ 19 ትካላት ዝተዋጽኡ 456 ሰራሕተኛታት በብትካሎም ተወዲቦም ብዘካየድዎ ዘለዉ ወፈራታት ልምዓት፣ ዛጊት ኣስታት 1 ኪሎ ሜተር ዛላን 259 ጎዳጉድን ከም ዝዓመሙ ክፍለጥ ተኻኢሉ ኣሎ። ብተወሳኺ፣ ካብ 16 ትካላት ዝተዋጽኡ 110 ሰራሕተኛታት ትሕዝቶ ሃገራዊ ባንክ ደም ንምስሳን ኣስታት 100 ከረጺት ደም ለጊሶም። እቲ ብልዑል ተሳታፍነት ሰራሕተኛታት ዝካየድ ዘሎ ንጥፈታት ክሳብ ባሕቲ ግንቦት ክቕጽል እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ንኣህጉራዊ ሕጊ ብናታተን ሕግታት ንምትካእ ብዝደልያ ኣሜሪካን መሻርኽታ ሃገራትን ተዘሪጉ ከም ዘሎ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ወቒሱ። ሚኒስተር ላቭሮቭ ነዚ ዝገለጸ ትማሊ 24 ሚያዝያ ኣብ ዝተቓንዐን ሩስያ ከም ፕሬዚደንት ዝመርሓቶን ዋዕላ ባይቶ ጸጥታ ኣብ ዘስምዖ መደረ እዩ። ኣሜሪካን መሻርኽታ ሃገራት ምዕራብን ናይ ገዛእ ርእሰን ሕግታትን በይናዊ ውሳነታትን ኣብ ልዕሊ ካልኦት ንምስግዳድ፣ ቅሉዕ ወተሃደራዊ ምትእትታው፣ እገዳታት፣ ምህጋር ንዋይ፣ ገንዘባዊ ማዕቀብ፣ ዕንወት መሰረታዊ ትሕተ ቅርጺ፣ ከምኡውን ምጥምዛዝ ንቡር ኣህጉራዊ ልምድን ኣካይዳን ዘጠቓልል ንመሰረታዊ መትከላት ሕቡራት ሃገራት ዝጥሕስ ስጉምቲ ይወስዳ ከም ዘለዋ ሚኒስተር ላቭሮቭ ገሊጹ። እዘን ሃገራት ንኣህጉራዊ ውድብ ዕዮ ብምድስካል፣ ንኣህጉራዊ ማዕከን ገንዘብ ዕላማታተን ንምውቃዕ ከም መሳርሒ ይገልገላሉ ከም ዘለዋ፣ ነቲ ዝንየታሉ ዝነበራ ዓውለማ ንምዕናው ይንቀሳቐሳ ከም ዘለዋ እውን ሓቢሩ። ውሑዳን ሃገራት ምዕራብ ንዓለም ብምልእታ ወኪለን ክዛረባ፣ ውሳነ ከሕልፋን መሰል ከም ዘይብለን ዘነጸረ ሚኒስተር ላቭሮቭ፣ ናይ ገዛእ ርእሰን ሕግታትን በይናዊ ውሳነታትን ንምርጋእ ዝወስድኦ ዘለዋ ስጉምቲ፣ ናጽነትን ሉዓላውነትን ካልኦት ሃገራት ዝጥሕስ ምዃኑ ኣረዲኡ። እዘን ሃገራት ንሕቡራት ሃገራት ንምቁጽጻር ንዘካየድኦ ሕንከት ዘይብሉ ፈተነታት ዝኾነነ ሚኒስተር ላቭሮቭ፣ ዕብለላ ሃገራት ምዕራብ ኣብ ባይቶ ጸጥታ ነቲ ብዙሓዊ ውክልና ዝብል መሰረታዊ መትከላት ሕቡራት ሃገራት ዝጥሕስ ምዃኑ ብምግንዛብ፣ ውክልና ሃገራት ኣፍሪቃ፣ ኤስያን ደቡብ ኣሜሪካን ኣብ ባይቶ ጸጥታ ክዓቢ ጸዊዑ። ሓሙሽተ ሃገራት ኣፍሪቃ፣ ሸሞንተ ሃገራት ኤስያን ኣርባዕተ ደቡብ ኣሜሪካን ዝርከበን ሓያሎ ሃገራት ናብቲ ቅልጡፍ ቁጠባዊ ዕቤት ዘመዝግብ ዘሎ ውድብ ብሪክስ ክጽንበራ ሕቶ ከም ዘቕረባ ይቃላሕ ኣሎ። እቲ ውድብ ቁጠባዊ ጥራይ ዘይኮነ፣ ፖለቲካዊ ጽልዋ እውን ቀሊል ከም ዘይኮነ ዝጠቐሱ ጸብጻባት፣ ምዕባይ ቁጽሪ ኣባላቱ ተወሳኺ ሓይሊ ከም ዝኾኖ ክኢላታት ይእምቱ። ብመሰረት ክኢላታት ቁጠባ፣ ብሪክስ ኣብዚ ግዜ እዚ ዘመዝግቦ ዘሎ ቁጠባዊ ዕቤት ካብቲ ናይ ጉጅለ ሸውዓተ ከም ዝዛይድ ምዃኑ እዮም ክኢላታት ቁጠባ ዝሕብሩ። እዚ ኣብ 2001 ብብራዚል፣ ሩስያ፣ ህንድን ቻይናን ተመስሪቱ ብሪክስ ዝብል ስም ዝተበገሰ ውድብ፣ ኣብ 2010 ንደቡብ ኣፍሪቃ ብምጽንባር ስሙ ናብዚ ሕጂ ዘሎ ብሪክስ ከም ዝቐየረ ይግለጽ። እቲ ውድብ ብጠቕላላ ልዕሊ 40 ሚእታዊት ካብ ብዝሒ ህዝቢ ዓለም ዝሓቁፍ ብምዃኑ፣ ኣባሉ ምዃን ዝህልዎ ቁጠባውን ንግዳውን ረብሓታት ብቐሊል ከም ዘይግመት ይሕበር። እቲ ውድብ ዓመታዊ ዋዕላ ኣብ ዝመጽእ ወርሒ ሰነ ኣብ ከተማ ኬፕ ታውን ደቡብ ኣፍሪቃ ኣብ ዘቃንዓሉ፣ ሓደስቲ ኣባላት ክጽንበር ትጽቢት ይግበር። ኣብ ዞባ ክሬሚያ ኣብ ልዕሊ ዝርከብ መዓስከር ሓይሊ ባሕሪ ሰቫስቶፐል ክካየድ ዝተወጠነ መጥቃዕቲ ሰብ ኣልቦ ነፈርቲ ከም ዘበርዓነ ሚኒስትሪ ምክልኻል ሩስያ ገሊጹ። እቲ ሎሚ ኣብ ሰዓታት ወጋሕታ ዝተፈጸመ መጥቃዕቲ ብክልተ ዋንነቱ ዩክሬን ዝኾና ሰብ ኣልቦ ነፈርቲ ክካየድ ተወጢኑ ምንባሩ ዝጠቐሰ እቲ ሚኒስትሪ፣ ናብታ ወደባዊት ከተማ ዝግበር ህዝባዊ መጓዓዝያ ባሕሪ ብምውንዛፍ ንምፍሻሉ ከም እተኻእለ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ሓያሎ ነተጉቲ ዝጸዓነት ዋንነት ዩክሬን ዝኾነት ሰብ ኣልቦ ነፋሪት ኣብ ወሰናስን ሞስኮ ኣብ ዝበጽሓትሉ፣ ዛጊት ጠንቁ ብዘይተነጸረ ምኽንያት ወዲቓ ከም እተሓምሸሸት መንግስቲ ሩስያ ሓቢሩ። እታ ሰብ ኣልቦ ነፋሪት ሰራዊት ዩክሬን ኣብ 2021 ናብ መሳርዑ ዝጸንበራ ክትከውን እንከላ፣ 20 ኪሎ ግራም ተሰኪማ ኣስታት 1600 ኪሎ ሜትር ናይ ምጉዓዝ ዓቕሚ ከም ዘለዋ እዩ ዝግለጽ። ኲናት ዩክሬን ብ24 ለካቲት 2022 ካብ ዝውላዕ፣ ኣብ ልዕሊ ወታደራዊ መዓስከራት፣ መስመራት ባቡር ምድርን ካልእ ትሕተ ቅርጽን ሩስያ ዝካየድ መጥቃዕትታት ዩክሬን ወሲኹ ከም ዘሎ እኳ ይግለጽ እንተሎ፣ ኣብ ምቕያር ሚዛን ሓይሊ ዘምጽኦ ለውጢ ከም ዘየለ እዩ ዝሕበር። ኣብ ሰሜናዊ ምዕራብ ፓኪስታን ኣብ እትርከብ ከተማ ካቡል ብዝተፈጸመ ማንታ መጥቃዕቲ ቦምብ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ትማሊ 24 ሚያዝያ ዝተፈጸመ መጥቃዕቲ ብውሕዱ 12 ሰባት ክቕተሉ እንከለዉ፣ ልዕሊ 50 ከም ዝቖሰሉ ዝሓበሩ ሰብ መዚ ጸጥታ ፓኪስታን፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ኣፍጋኒስታን ኣብ ዘዳውብ ከባቢታት ዝንቀሳቐስ ሽበራዊ ጉጅለ ኣልቃዒዳ ዝፈጸሞ ክኸውን ዘለዎ ተኽእሎ ልዑል ምዃኑ እዮም ሰብ መዚ ጸጥታ ፓኪስታን ዝገልጹ ዘለዉ። ኣብ መጋቢት 2022 ኣብታ ከተማ ብዝተፈጸመ ተመሳሳሊ መጥቃዕቲ ቦምብ ብውሕዱ 64 ሰባት ከም እተቐትሉ ጸብጻባት የረድኡ። መንግስቲ ፓኪስታን ሽበራውያን ጉጅለታት ካብ ጎረቤት ሃገር ኣፍጋኒስታን እናነቐሉ መጥቃዕቲ ይፍጽሙ ከም ዘለዉ ኣብ ወርሒ ታሕሳስ 2022 ምኽሳሱ ይዝከር። በቲ ጉዳይ ኣብ መንጎ ክልቲኤን ሃገራት ምትፍናን ተፈጢሩ ከም ዘሎ እዩ ዝግለጽ። ሰራሕተኛታት መዕርፎ ነፈርቲ በርሊንን ሃምቡርግን ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ብምጥላብ ትማሊ 24 ሚያዝያ ዘካየድዎ ናይ 24 ሰዓታት ዝቕጽል ስራሕ ናይ ምቁራጽ ኣድማ ኣብቲ ጽላት ምስንኻል ከም ዝፈጠረ ተገሊጹ። ካብን ናብን ዝግበር ዘቤታዊ በረራታት እቲ ብዝለዓለ ብኣሉታ ዝተጸልወ ምዃኑ ድማ ተሓቢሩ። ኣብ በርሊን ልዕሊ 240 በረራታት፣ ኣብ ሃምቡርግ ድማ 160 በረራታት ከም እተሰረዘ ሰብ መዚ መዓርፎ ነፈርቲ ገሊጾም። ኣብ ጀርመን ምስ ናህሪ ቁጠባዊ ዝቕባበን ዋጋ መሰረታዊ ሃለኽቲ ነገራትን ዝዳረግ ወሰኽ ደሞዝ ክግበር ዝጠልብ ሰላማዊ ሰልፍታት ብቐጻሊ ክካየድ ምጽንሑ ይፍለጥ። ኣብ ዝሓለፈ ሳልስቲ ኣብ መንጎ መንግስቲ ጀርመንን ማሕበር ሰራሕተኛታት መጓዓዝያ ባቡር ምድርን ሓያሎ መዓርፎ ነፈርትን ስምምዕ ወሰኽ ደሞዝን ዝተመሓየሸ ናይ ስራሕ ሃዋህውን ከም እተበጽሐ ይዝከር። ዜና ቅድሚ ምዝዛምና ቀንዲ ነጥብታቱ ክንደግመልኩም። ዑደት ህያብ ናጽነት ብምኽንያት በዓል ናጽነት ካብ ናቕፋ ተበጊሱ። መበል 30 ዓመት ዝኽሪ ረፈረንደም ኤርትራ ኣብ ማእከላይ ቤት ጽሕፈት ውድብ ሕቡራት ሃገራት ተጸንቢሉ። ሃገራዊ ኮንፈደሬሽን ሰራሕተኛታት ኤርትራ ብምኽንያት ኣህጉራዊ መዓልቲ ሰራሕተኛታት ዝተፈላለዩ ንጥፈታት የካይድ ኣሎ። ማእከላዊ ስርዓት ሕቡራት ሃገራት ገለ ሃገራት ብዝፈጠሮ ቅልውላው ተዘሪጉ ከም ዘሎ ሚኒስተር ጉዳያት ወጻኢ ሩስያ ወቒሱ። ኣብ ኣፍሪቃ፣ ኤስያን ደቡብ ኣሜሪካን ዝርከባ ሓያሎ ሃገራት ናብ ውድብ ብሪክስ ክጽንበራ ሕቶ የቕርባ ኣለዋ። ሩስያ ኣብ ልዕሊ መዓስከር ሓይሊ ባሕራ ክካየድ ንዝተሓስበ መጥቃዕቲ ሰብ ኣልቦ ነፈርቲ ከም ዘበርዓነት ኣፍሊጣ። ዜና ኣብዚ ይዛዘም፣ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።